ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እምበር ብምቕጻል ብርሃን፣ ደቂ ብርሃን፣ ደቂ መዓልቲ፣ ጸልማት፣ ደቂ ጸልማት፣ ደቂ ለይቲ ብዝብል ኣርእስቲ ካብ ቀዳማይ ተሰሎንቄ ምዕራፍ 5 ተበጊስና እንታይ እዩ እቲ ብርሃን? እንታይ ማለት እዩ ደቂ ብርሃን ምዃን? እንታይ እዩ ደቂ መዓልቲ ዘብለና? ጸልማት ዝበሃል እንታይ እዩ? መን እዩ? ካበይ መጺኡ? ካብኡ ዝውለዱ ከዓ ደቂ ጸልማት ተባሂሎም ወይ ኣብኡ ዝመላለሱ ደቂ ጸልማት ተባሂሎም፣ ደቂ ለይቲ ከዓ በሃሉ። ሕጂ ጸልማት ኩነታት እዩ፣ ሰይቲ እዩ፣ ሃለዋት እዩ። እቲ መዓልቲ ወይ ለይቲ ዝብል ግን ዲሬሽን እዩ፣ ካብ ናብ ግዜ ማለት እዩ። ንኣብነት መዓልቲ 12 ሰዓት፣ ለይቲ 12 ሰዓት፣ ካብ ናብ። ኣብዚ ካብ ናብ ዝነብሩ ደቂ መዓልቲ ይበሃሉ። እቶም ደቂ ብርሃንሲ ኣብዚ ካብ ናብ ዝነብሩ ደቂ መዓልቲ ይበሃሉ። ካብ መን ከ ይውለዱ ወይ ኣበይ ይነብሩ? ኣብ ብርሃን። እቲኦም ከዓ ጸልማት፣ ካብ ጸልማት ዝመፅኦም መሰረቶም ጸልማት እዩ። ደቂ ጸልማት ይበሃሉ። ኣብ ለይቲ ከዓ ይመላለሱ ይነብሩ። እቲ ለይቲ ዝብል ግዜ ጻንሒት ንሱ ምምልላስ እዩ። ሕጂ ኣብ ብርሃን ዲኻ ዘለኻ? ኣብ ጸልማት ዲኻ ዘለኻ? ተወሊድካ ዲኻ ካብ ብርሃን ወይስ ገና ኣብ ጸልማት፣ ብጸልማት ትግዛእ ኢኻ? ኣብ መዓልቲ ዲኻ ዘለኻ ኣብ ለይቲ? ካብ ዘፍጥረት ክሳዕ ራእይ ዮሃንስ እዚ ቃል እዚ ተነቢሩ ኣሎ። እምበኣር እግዚኣብሔር ክዛረበና እዩ እሞ ዘስተውዕል ኣእምሮ ከዓ ክበና ንጸሊ። ጎይታ ነመስግነካ፣ ክብሪ ኩሉ ብስም የሱስ ንዓኻ ይኹን። ስለ ህያው ቃልካ ተመስገን። ነዚ ቅዱስ ቃልካ ብዝግባእ ምዝራብ ክንክእል ከዓ ብመንፈስ ቅዱስካ ስለ ትድግፈና ነመስግነካ። ሰምዑ ዘበሉ ብምሉኦም ነዚ ቃል ሰሚዖም እግዚኣብሔር ኣምላኽ ካብዚ ሓቂ እዚ ክወፁ ከም ዘይክእሉ ተረዲእዎም ሓዲኡ ምውሳን ክኽእሉ ኣእምሮን ምስትውዓልን ክትቦም እጽሊ ኣለኹ። ትዕቢቶም ከይክልክሎም፣ ኣንነቶም ከይክልክሎም፣ ስልጣኖም ከይክልክሎም፣ ምንነቶም ከይክልክሎም ትሕት ኢሎም ነዚ ቃል እዚ ምቕባል ክኽእሉ እግዚኣብሔር ኣምላኽ ዘስተውዕል ኣእምሮ ክትበና ጽሊ ኣለኹ ብየሱስ ክርስቶስ ስም። ኣብቲ መጨረሻ ድማ ንሕሙማት ክጽልየ። ኣብቶም ሓሚምኩም ዘለኹም ተዳለዉ። ኣብቲ ዝሕመኩም ዘይቲ ብፍላይ እንተ ደኣ ኣምጺኹም ንሓገዝ ክኾነኩም፣ ኣብቲ ዝሕመኩም ብስም የሱስ ኢኹም ተንብሩ። ኣብ ቅድሚ ስም የሱስ ደው ዝብል ሕማም ስለ ዘየለ፣ ሽዑ ሓኪም ኣይከኣልዎ ዋላ ዝበለኩም ክፍውሰኩም እዩ። ጎይታ ኩሉ ይኽእል፣ ኣይተለወጠን። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ኣሜን፣ ሃሌሉያ። እምበኣር ብርሃን፣ ደቂ ብርሃን፣ ደቂ መዓልቲ፣ ጸልማት፣ ደቂ ጸልማት፣ ደቂ ለይቲ። ብርሃን ናይ መን እዩ? መዓልቲ ኸ ናይ መን እዩ? ጸልማት ይገብር፣ መዓልቲ ኸዓ ይገብር እግዚኣብሔር። እንታይ ማለት እዩ እቲ ጸልማት? እንታይ ማለት እዩ እቲ ብርሃን? እንታይ ማለት እዩ እቲ መዓልቲ? እንታይ ማለት እዩ እቲ ለይቲ? ኣብ ቃል ኣምላኽ ተጻሒፉ ኣሎ። ኣብ ብዙሕ ቦታታት፣ ኣብ ብዙሕ ቦታታት ተጻሒፉ ኣሎ። እግዚኣብሔር ይመስገን። ስለዚ እንታይ እየ ክብል ደልየ? መንፈሳዊ ምስጢር እየ ክዛረብ። እዚ ንሪኦ ዘለና ፀሓይ፣ እንሪኦ ዘለና ወርሒ ገለመለ ብዛዕባኡ ይኮንኩ። መንፈሳዊ፣ መንፈሳዊ ጸልማት ኣብ ደገ ኣሎ፣ ጸልማት ከዓ ኣብ ውሽጢ ኣሎ፣ ኣብ ልቢ። ከነንብቦ ኢና። ኣብ ካልኣይ ቆሮንጦስ 4 ኣሎ፣ ከነንብቦ ኢና። ኣብ ካልኣይ ቆሮንጦስ ምዕራፍ 4 ኣሎ። ካብ ጸልማት ብርሃን ይብራህ ክብል ከሎ እንታይ ማለት እዩ ኣምላኽ? ኣብ ዘፍጥረት ምዕራፍ 1 ኣሎ። እቲ መበገሲና ግን ኣብ ተሰሎንቄ እዩ። ቀዳማይ ተሰሎንቄ ምዕራፍ 1፣ ምዕራፍ 5 ካብ 1 ክሳዕ 8 ወይ 11 ዘሎ ኣንብብዎ። ግዜ እንተረኺብና ከነንብቦ ኢና። ግና ኣሕዋተይ፣ እታ መዓልቲ ጎይታ ከም ሰራቒ ኮይና ብለይቲ ከም ትመጽእ ባዕላትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜታትን ክንጽሕፈልኩምሲ ኣየድልየኩምን እዩ። ሰላምን ደሓንን እዩ ክብሉ ከለዉ ንጥንስቲ ቅልውላው ከም ዝሕዛ፣ ሽዑ ጥፍኣት ብድንገት ይመጾም፣ ከቶ እውን ኣይከምልጡን እዮም። ንስኻትኩም ግን ኣሕዋተየ ኩላትኩም፣ ነቶም ኣመንቲ ሰብ ተሰሎንቄ ዝብሎም ዘሎ ደብዳቤ ጽሒፉሎም፣ ኩላትኩም ደቂ ብርሃንን ደቂ መዓልትን፣ ሰሚዕኩም ዶ? ንስኻትኩም ግን ኣሕዋተየ ኩላትኩም ደቂ ብርሃንን ደቂ መዓልትን ኢኹም እሞ፣ ክትኮኑ ይበለን ዝብል ዘሎ ኢኹም እሞ፣ እታ መዓልቲ እቲኣ፣ እታ የሱስ ክርስቶስ ንፍርዲ ዝመጸላ መዓልቲ፣ እታ መዓልቲ እቲኣ ከም ሰራቒ፣ ሰራቒ ካብ ጸልማት እዩ ዝመጽእ። ሕጂ ኣይ ናይ ጸልማት ሓደ እቲ ባህርያዊ ጸልማት ክሳዕ ዝጽልምተሉ ይጽበ እሞ ሰራቒ ሽዑ ኣዳህሊሉ ሰብ ምስ ደቀሰ ይመጽእ ማለት እዩ። ኣይ ናይ ጸልማት ኢኻ ዝዛረብ ዘሎ ጎይታ፣ መንፈሳዊ ጸልማት። ሰራቒ ከይትመጸኩምሲ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮናን። ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ። ምንቃሕ ግን ከድልየካ እዩ። ምንቃሕ ዘድልዮ መን እዩ? ለይቲ፣ ለይቲ፣ ኣብ ለይቲ ኢኻ ትነቅሕ፣ ኣብ ቀትሪ ዶ ነቅሕ እዩ ሰብ? ነቂሑ እዩ ዝውዕል። ስለዚ ለይቲ፣ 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 ኣብ ለይቲ ኢኻ ትነቅሕ። ኣብ ዙርያኻ ለይቲ ስለ ዘሎ። ኣብ ጸልማት ኣይኮን፣ ንሕና ናይ ለይትን ናይ ጸልማትን፣ ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ። ዋስ ናይ ስጋ ድቃስ ይዛረብ ዘሎ ኣይኮነን፣ መንፈሳዊ ድቃስ። ኣበይ? ኤፌሶን 5 ቁጽሪ 14። ካብ 8 እንታይ ኢሉ? ቀደም ጸልማት ነይርኩም ኢኹም፣ ሕጂ ግና ብርሃን ኢኹም። ንጎይታ ዘሐጉሶ እናመርመርኩም፣ ፍረ ብርሃን እናፈሪኹም፣ ንጎይታ ባህ ዘብሎ እናገበርኩም ኢሉ። ግንሕዎ ደኣ እምበር ነቲ ፍረ ዘይብሉ ግብሪ ጸልማት ኣይትሕበርዎ ኢሉ። ግብሪ ጸልማት፣ ሕጂ ናይ ብርሃን እንታይ እዩ? ብርሃን፣ ብርሃን፣ ቅድም ብዛዕባ ብርሃን ክዛረብ፣ ደቂ ብርሃን እሞ ንግደፎ። ብርሃንስ እንታይ እዩ? ብርሃን ቀዳይ ነገር ቁኑዕ እዩ። ኣታ ኣማኒ ትበሃል ቁኑዕ ዲኻ ወይስ ጎራሕ ጠዋይ? ንኹሉ ጉርሕን ግብዝናን፣ ኩሉ ክፍኣትን ሕሜትን፣ ኩሉ ኣርሕቕዎ ኢሉ። መን? ቀዳማይ ጴጥሮስ ምዕራፍ 2 ቁጽሪ 1፣ 1ን 2ን። ንኹሉ ጉርሒ፣ ኩሉ ግብዝና፣ ኩሉ ክፍኣት፣ ኩሉ ሕሜት፣ ኩሉ ቅንኢ ኣርሕቑ ኢሉ። ናይ መን? ናይ ሸይጣን ስለ ዝኾነ፣ ናይ ዓለም ስለ ዝኾነ፣ ናይቶም ኣብ ጸልማት ዝነብሩ። ሎሚ ቤት ኣምላኽ እቲ ሓደ ነቲ ሓደ ክኣምኖ ስጋዕ ዘይክእል። እሞ ብርሃን ኣለኹ ትብል? ብርሃን ቁኑዕ እዩ። ካልእ ከ ብርሃን? ብርሃን መቃልዕ እዩ። ብርሃን ስለምንታይ ድማ ኣብ ወንጌል ዮሃንስ ምዕራፍ 3 ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እሞ ካብ ብርሃንሲ ጸልማት ፈተዉ፣ እቲ ናብ ብርሃን ዝመጽእ ግና ግብሩ ምእንቲ ክግለጽ። ናብ ብርሃን ይመጽእ እሞ ንዓይ ንሓጥእ መሓረኒ ይብል። ብርሃን የቃልዓካ፣ ሓጢኣተኛ ምዃንካ ይነግረካ። ስለዚ ብርሃን ወንጌል ተባሂሉ። ወንጌልና ክርስቶስ ብርሃን እዩ። ወንጌሉ ኸ? ወንጌል ብርሃን። ነቲ ወንጌል ብርሃን ትጻረሮ ዘለኻ ዓመፀኛ ስለ ዝኾንካ፣ ኣብ ጸልማት ክትነብር ስለ ትደሊ። ካልእ ብርሃን ንጹህ እዩ። ብርሃን ቆነዐ ኢለካ ኣይጥወን። ብርሃን ግሩህ እዩ። ብርሃን ሲ ጥውይዋ ኣይኮነን። ብገርህነት ትመላለስ ዲኻ ወይ ተንኮለኛ ጎራሓ ኢኻ? ጎራሐ ንዓኻ ዛረበካ ኣለኹ። ንዓኻ ኣታ ኣማኒ እየ ትብል፣ ኣታ ኣብ እምነት ዘይመጻኻ ኸ ናብ ብርሃን ዘይትመጽእ፣ ናብቲ ክርስቶስ። ክርስቶስ ብርሃን ዓለም እዩ። ወንጌሉ ከዓ ብርሃን ወንጌል እዩ። ወንጌሉ ከዓ ብዛዕባ ክርስቶስ ይዛረብ፣ ብዛዕባ ካልእ ኣይኮነን። የቃልዓካ። ክትቅጽል ተደሊኻ ግን ትቕጽል። ካብ ብርሃን ጸልማት ፈተው ኢሉካ። ወንጌል ዮሃንስ ምዕራፍ 3 ካብ 1 ክሳዕ 21 ኣንብቦ፣ ኣንብብዮ። ማይ ጉድነስ፣ ንጹህ እዩ ከዓ ብርሃን፣ ንጹህ፣ ርኽሰት የብሉን። ንጹህ እዩ ብርሃን። ብርሃን ዘይፈቱ የለን። ኣብ ብርሃን ሓጢኣት ክትገብር ኣይኮነልካን። ኣብ ኢዮብ እንታይ ኢሉ? ኣመንዝራ ሰብ ጽልግልግታ ይጽበ። ዋይ ጽልግልግ? ምኽንያቱ እቲ ዘይንጹህ ነገር ብሕቡእ ኢኻ ትገብሮ። ሕቡእ ነገር ሓዲግካ ዶ? ሃዋርያ ጳውሎስ ብዛዕባ ወንጌል ክዛረብ ከሎ 2ይ ቆሮንጦስ ምዕራፍ 4፣ 2ይ ቆሮንጦስ 4 ካብ 1 ስጋዕ 6 ኣንብቡ። እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ ኢሉ ኣበይ? ካብ ዘፍጥረት ምዕራፍ 1 ኣምጺዎ። ኣምላኽሲ ኣብቲ ጸልማትሲ እንታይ ኢሉ? ብርሃን ይኹን ኢሉ ብርሃን ኮይኑ። ኣበይ? ኣብ ጸልማት። ነቲ ጸልማት ኣይኮነን ሰጒጉ። ኣብቲ ውሽጢ ጸልማት ብርሃን ይኹን ኢሉ። ድሓር ኣብቲ ውሽጢ ጸልማት፣ ኣብቲ ውሽጢ ጸልማት እብለካ ኣለኹ፣ ብርሃን ይኹን ኢሉ። ሕጂ ኣብ ውሽጢ ጸልማት፣ ኣብቲ ውሽጢ ጸልማትሲ ብርሃን ኮይንካ ተመላለስ። ብዘላ ዓለም ብጸልማት ተኸቢባ ኣላ። ጸልማት። ብርሃን ኣብ ልብኻ የብርሆ ቅድም፣ ኣብ ኣእምሮኻ ቅድም ብምስትውዓል። ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ኢሉካ። መን? ኤፌሶን 4:17። መን? ኣህዛብ። ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ እዚ ብጎይታ ኣመስክር ኣለኹ ኢልዎም። ድሓር እንታይ ኢልዎም? ንሳቶም ብሰሪ ትሪ ልቦም ኢሉ፣ ኣእምሮኦም ጸልሚቱ ኢሉ፣ ካብ ህይወት ኣምላኽ ርሒቖም ኢሉ። ካብ ህይወት ኣምላኽ ርሒቖም። ኣብቲ ህይወት ብርሃን ስለ ዘሎ፣ ህይወትን ብርሃንን ብሓንሳእ እዩ ዝኸይዳታ። ኣብቲ ህይወት ብርሃን ኣሎ፣ ኣብቲ ብርሃን ከዓ ህይወት ኣሎ። ኣምላኽና ብርሃን እዩ። ስለዚ ህይወት ትረክብ። ናብ ክርስቶስ ተመጺኻ ብርሃን የብርሃልካ፣ ህይወት ከዓ ዘለኣለም ህይወት ትቕበል። ህይወት ናይ ኣምላኽ፣ ህይወት ናይ ቃል ኣምላኽ፣ ናይ ብርሃን። ኣበይ? ወንጌል ዮሃንስ 1 ቁጽሪ 5፣ 4ን 5ን ኣንብቡ። እታ ህይወት ድማ ብርሃን ሰብ ነበረት ይብለካ። ስማዕ፣ ኣስተውዕል፣ ኣስተውዕል እዩ። እንታይ እየ ዝብል ዘለኹ እሞ ሕጂ? ሕቡእ ነገር ሓዲግካዮ ዶ? ናይ ነውሪ ሕቡእ ነገር ኣለና። እቲ ወንጌልና ስውር ተኾነ ኣብቶም ጠፍኡ እምበር፣ እቲ ቃል ንሰብኮ ጥራይ ዘይኮነስ ንነብሮ ኢሉ ጳውሎስ። ስለዚ ኣይንሕለልን ኢና፣ ክንሰብኽ ከዓ ክንቅጽል ኢና ኢሉ። እቲ ብርሃን ወንጌል ንሱ ከዓ ክብሪ ክርስቶስ ምስሊ ኣምላኽ ከየብርሃሎምሲ፣ ኣምላኽ ናይዛ ዓለም እዚኣ ንሓሳብቶም እምቢ ዝበልዎ ንወንጌል ኣዕወሮ ኢሉካ። ነቶም እምቢ ዝበሉ እኳ እዩ። ነቶም ብርሃን ምስ መጸሎምሲ ካብ ብርሃን ጸልማት ዝፈተው ኣሕሊፉ ንሸይጣን ይህቦ። ኣብ ዓለም ዘለዉ ከይመስለካ 2ይ ቆሮንጦስ 4ታ ንዓለማውያን ኣዕዊርዎም ትብል ኣጸልሚትዎም እዩ። ሮሜ እቲ ዘየስተውዕል ልቦም ጸልመተ ኢሉካ እምበር ዓወረ ይበለካ። ኣብቲ ግን የዕውሮም፣ የዕውሮም ይብለካ ኣሎ። ሃለፍለፍ ይብሉ፣ ሃለውለው ይብሉ። ብሃለውለው እንድያ መሊኣ ኤሮጳ ዋላ ኣሜሪካ ዋላ ገለ መሊኣ። ትሰልጥን ኣይትሰልጥን ዘገድስ ኣይኮነን። ጨርቂ ይሃልዎ ይሃልዎ፣ ማኪና ይግዛእ ኣይግዛእ፣ ብኣየር ይኺድ ኣይኺድ ኣየገድስን ይብለካ ኣለኹ። ህይወት፣ ህይወት፣ ህይወት ይብለካ ኣለኹ። ህይወት። ስለዚ ይገንሕ፣ ብርሃን ይገንሕ፣ የቃልዓካ። ኣበይ ኢለካ? ኤፌሶን 5ይ ምዕራፍ እኮ ኢለካ፣ ካብ 8 ስጋዕ 14። ኣታ ደቂስካ ዘለኻ ግን ንቃሕ ኢልዎ። ንንቃሕን ንጠንቀቕን መበሊኡ ብጸልማት ተኸቢብካ ስለ ዘለኻ፣ ኣብ ብርሃን ግን ትነብር ኣለኻ። ስለዚ ንቕንዕና ተባራበር። ቅኑዕ ብርሃን፣ ብርሃን ቅኑዕ ኢታ፣ ሽዑ ኣብ መዓልቲ ክትነብር ኢኻ። እንተ ደኣ ኣብ ቅንዕና፣ ኣብ ንጽህና፣ ኣብ ሓቂ፣ ኣብ ጽድቂ ትመላለስ ኮንካ፣ ኣብ ብርሃን ኣለኻ። መዓልቲ ተባሂሉ ዘሎ ድማ ዘመን እዩ። ዘመን እዩ። ዘመን። ሕጂ እቲ መዓልቲ ናይ 12 ሰዓት ጥራይ ከይመስለካ። ዘመናት ኣበይ? ኣብ ዘፍጥረት ከም በልካ እቶም ብርሃናት እቲ ሓደ ብመዓልቲ እቲ ብለይቲ ክስልጥን፣ ነቲ ብርሃን ካብ ጸልማት ክፈሊ፣ ዘመናት ከዓ መፈለጣ ክኾኑ ኢሉካ። ኣብ ዘመን እዚ እታ ቤተ ክርስቲያን ተብርህ ዘላ ብግብራኸ፣ ብዘረባኣኸ፣ ብህይወትከ? ንስኻ ከም ግሊ ኮኾብ ኢኻ። ኮኾብ ከዓ ብጸልማት የብርህ ምስ ወርሒ ኮይኑ። ንፊልጵ ከምኡ ኢልዎ፣ ከም ብርሃናት ኣብ ዓለም ትበርሁ፣ ነቲ ቃል ህይወት ሒዝኩም። ኣበይ? ፊልጵ ምዕራፍ 2 ካብ 12 ክሳዕ 16። ከም ብርሃናት ኣብ ዓለም ትበርሁ። ብግብርኹም ክፈልጡኹም እዮም። እንተ ደኣ ግብሪ ብርሃን ትገብሩ ኮይንኩም ኢልዎም። ማቴዎስ ምዕራፍ 5 ካብ 13 ክሳዕ 16 ኣንብቦ። ስለዚ እንታይ እየ ዝብል ዘለኹ? ኣብ ብርሃን ተወልደ ወዲ ብርሃን ይኸውን። ደቂ ብርሃን ክንከውን ብብርሃን እመኑ ተባሂልና። እዚ ጎይታ ባዕሉ ተዛረቦ እዩ። እቲ ዮሃንስ እሞ ከንብቦ፣ እቲ ምውላድ ዝብል ቃል፣ ደቂ ብርሃን ኢኹም ዝበሎም ሲ ካበይ ተላዒሉ እዩ? ካብቲ ናይ የሱስ ክርስቶስ ቋንቋ እዩ። ምዕራፍ 11፣ 12 ቁፅሪ 34፣ 35 ከምዚ ይብል። ምዕራፍ 12 እኮ ኢለ፣ ወንጌል ዮሃንስ 34፣ 35። ካብ 35፣ ሽዑ የሱስ ገና ንቁሩብ መዓልቲ ብርሃን ኣብ ማእከልኩም ኣሎ። ንቁሩብ መዓልቲ፣ መዓልቲ ኢሉ፣ ቁሩብ መዓልቲ ኢሉ። ሕጂ መዓልቲ ዝበሃል ኣብ 11 ገሊፅዎ ኣሎ። ኣብ 11 እንተ ተመሊስና እንተርኢና፣ ኣብ ቁፅሪ ኣብዚ ወንጌል ዮሃንስ ምዕራፍ 11 ቁፅሪ፣ መዓልትስ 12 ሰዓት ደይኮነትን ኢልዎም። ኣብ ቁፅሪ 9 የሱስ ከዓ መዓልትስ 12 ሰዓት ደይኮነትን፣ እቲ ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን ኢሉ። ሕጂ ምሳሌያዊ ገይሩሲ በዚ ናይ ዓለም ብርሃን መንፈሳዊ ብርሃን ከዓ ነግረካ ኣሎ። ብብርሃን ዶ ትዕንቀፍ ኢኻ? ጸልማት እዩ ደርገፍገፍ ክትብል ዝገብረካ። ኣብዚ ግን እንታይ ይብል ኣሎ? ኣነ ብርሃን ኮይነ መጽየ ኢሉ። ሕጂ ቁሩብ መዓልቲ፣ ቁሩብ ተሪፍዎ ኣሎ እቲ መዓልቲ ክውዳእ መበል እዩ። የሱስ እዩ እቲ መዓልቲ። እንታይ ኢልዎም ኣብ 12፣ 35? ዘገርም ቃል ተዛሪቡ። ሽዑ የሱስ ገና ንቁሩብ መዓልቲ ብርሃን ኣብ ማእከልኩም ኣሎ። የሱስ ጸልማት ከየርክበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑ ብርሃን ከለኩም ብብርሃን እመኑ። ብእምነት እዩ ዝርከብ። ወዲ ብርሃን ክትከውን ደሊኻ እመን። በዚ ወንጌል ዝነግረካ ዘሎ ወዲ ብርሃን ትኸውን። ኣይትኣምንን፣ ኣይትቕበልን፣ ኣብ ጸልማት ኢኻ ዘለኻ። ብጸልማት ከዓ ክትቅጽል ኢኻ። ደሓርከ ናብ ስልጣን ጸልማት ከዓ ኣብ ልዕሊኻ ክስልጥን እዩ። ጸልማት፣ ሓሳብ ጸልማት፣ ገብሪ ጸልማት፣ ስልጣን ጸልማት። ጸልማት ኣብ ልቢ፣ ካልኣይ ቆሮንጦስ 4። ሓሳብ ጸልማት፣ ኤፌሶን 4 ከዓ እሱ። ሰሚዕኩም ዶ? ኣብ ልቢ ካብ ጸልማት ብርሃን ይብራህ ዝበለ ኣምላኽ እንድዩ። ኣብ ልቢ ጸልማት፣ ኣብ ሓሳብ ጸልማት፣ ኣእምሮኦም ጸልሚቱ ኢሉ ኤፌሶን 4። ግብሪ ጸልማት፣ ሮሜ ምዕራፍ 11፣ ግብሪ ጸልማት ደርቢና ኣጽዋር ብርሃን ንልበስ ኢሉ። ግብሪ ጸልማት። ደሓር ኣብዚ ኩሉ ስልጥንከ ስልጣን ጸልማት፣ ቆሎሴ ምዕራፍ 1 ቁፅሪ 12 ስጋዕ 14 ኣብ ልዕሊኻ ስልጥን። ጸልማት ናይ ምንታይ ምሳሌ እዩ? ናይ ሓጢኣት፣ ናይ ድንቁርና፣ ናይ ዓመፅ። ኣበይ ድዩ ዓመፅ ዝግበር? ኣብ ጸልማት። እቲ ጸልመተ ስፍራ ብግፍዒ ተመሊኡ ኣሎ ኢሉ መዝሙር ዳዊት። ብግፍዒ ምላእ። ገዛ ጸልማት ተባሂሎም ዝጽውዑቶም ነቲ ከባቢ ዝገዝኡ ብሓጢኣት ንሰብ ዘመሓድርዎ ገዛ ጸልማት ይብልዎ። ኣበይ? ኤፌሶን 6። ስልጣን ጸልማት ቆሎሴ እኮ ኢለካ። ሕጂ ንዓ እግዚኣብሔር ብርሃን እዩ። ኣቦ ብርሃናት እዩ እግዚኣብሔር። ኣብኡ ጸልማት የለን። ቀዳማይ መልእኽቲ ዮሃንስ ምዕራፍ 1 ቁፅሪ 5፣ እግዚኣብሔር ብርሃን ምዃኑ ኣብኡ ድማ ሓንቲ እኳ ጸልማት ከም ዘይልቦ ተኻብኡ ሰማዕናያ መልእኽቲ ንሳ እያ። ቀዳማይ መልእኽቲ ዮሃንስ 1:5። ያዕቆብ 1 ኢኸ 17፣ ጽቡቕ ውህበትን ሙሉእ ውህበትን ካብ ላዕሊ ካብቲ ምምልላስ ጽላሎ ዘይብሉ ኣቦ ብርሃናት፣ ናይ ብርሃናት ምንጪ እዩ ዝወርድ ኢሉ። ደቂ ኣምላኽ ክንከውን ብቓል ሓቂ ዝወለደና ንሱ እዩ። ብወንጌል እሞ እቲ መዓልቲ ዝብል ቃል ናብ ዘፍጥረት ከድና እንተንቢብናዮሲ እንታይ እዩ? 12 ሰዓት ጥራይ? ኖ፣ ዱሬሽን። እቲ ለይቲ ዝብል ዱሬሽን፣ ዘመን፣ ግዜ እዩ። እታ ዮም ትብል ቃል፣ እታ መዓልቲ ትብል ቃል ዮም እያ ትብል ብእብራይስጢ። ዮም ማለት መዓልቲ ትርጎም፣ ግዜ ይትርጎም፣ ዓመት ይትርጎም፣ ዘመን ከዓ ትርጎም። ሕጂ መበገሲ ናይ ጸልማት ሕጂ ሸይጣን እዩ። ኣይነግረካን እዩ መጽሓፍ ቅዱስ፣ ግን ሸይጣን ኣብዚ ክትርኢ ኢኻ። ብርሃን ከዓ ክርስቶስ እዩ። ኣብዚ ከዓ ግሉጽ ኣይኮነን፣ ክትረኽቦ ኢኻ። ምዕራፍ ዘፍጥረት ምዕራፍ 1 ካብ 1 ስጋዕ 5 ከንብብ እዩ። ድሓር 14 ክሳዕ 18 ዘሎ ከዓ ከድምቆ ከሎ ኣምላኽ ብመጀመርታ ሰማይን ምድርን ፈጠረ። ሰማይን ምድርን ፈጢሩ ኣምላኽ። ለካ ርኢ ተበልካ ቁፅሪ 2 ግን ምድሪ ግን በረኻን ጥራያን ነበረ። ምድረ በዳ። ምድረ በዳ ሓንቲ እኳ ዘይብሉ። ምድረ በዳ ዝገብር ሸይጣን ይብለካ ኣሎ። ጥራያን በረኻን። እዛ ኣብ ኤርምያስ ምዕራፍ 4 ገሊፅዎ ኣሎ። በረኻን ጥራያን ነበረት። ካሊእ ከ ጸልማት ከ ኣብ ልዕሊ መዓሙቕ ነበረ። መዓሙቕ፣ ዓሚቕ ኣይትኹን፣ ጎራሕ ኣይትኹን። ልቢ ሰብ ካብ ሲኦል ይዓምቕ ኢልዎ። ሲኦል ዓሚቕ እሞ ኢልዎ ምሳሌ። ልቢ ሰብ ካብ ሲኦል ይዓምቕ ኢልዎ። ዘገርም እዩ። ዓሚቕ ዲኻ? ጎራሕ። ሕራይ ጠቢባን ከም ተመን፣ ገርህታት ከም ትግርግብ ኹኑ፣ ካብ ሰብ ተጠንቀቑ ኢልካ ኣሎ። ኣብ ጸልማት እንዲኻ ትነብር። ብእልፊ ጠዋይ፣ ወዲ ጠዋይ ዝበለ ብምስትውዓል ተዘይተመላለስካ የጥፍኡኻ። እዚ ግን ክፋእ ማለት ኣይኮነን። ተመንሲ ርእሱ ከድሕን ኢሉ እዩ ዝጎርሕ እምበር ከጥፍእ ኢሉ ኣይኮነን። ነብሱ ከድሕን ኢሉ ድኹም ምዃኑ ስለ ዝፈልጥ ጠቢባን ከም ተመን ብጥበብ እዩ ዝነብር። ብሓይሊ ድዩ? ከም ፈረስ ድዩ? ከም ኣንበሳ እዩ ወይ ከም ሓርገጽ ወይ ከም ሓርማዝ ድዩ? ኣይኮነን። ብጥበቡ ነብር። ተጣቢቡ። ሕጂ ጠቢባን ከም ተመን፣ ገርህታት ከም ርግቢ ኾኑ ኢሉካ። ስለዚ ካብ ሰብ ተጠንቀቑ ኢሉካ። ኣበይ? ማቴዎስ 10። ጉራሕ ኣይኮነን ዝብለካ ዘሎ፣ ክፋእ። ንኹሉ ጉርሒ ግብዝና ክፍኣት ኣርሓቕ። ወዲ ብርሃን ኩን፣ ጓል ብርሃን ኩን እቲ ጠዋይ ወለዶ። ቤት ኣምላኽ ተባላሽዩ ኣሎ ብለካ ኣለኹ። ሕጂ እንታይ ይብል ኣሎ? ጸልማት ከዓ ኣብ ልዕሊ መዓሙቕ ነበረ፣ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። እንታይ ክገብር? ክሕድስ፣ ከጸብቕ። ኣምላኽ ከዓ ብርሃን ይኹን በለ። ኣበይ? ኣብቲ ጸልማት። ኣብ ጸልማት፣ እቲ ካብ ጸልማት ብርሃን ይብራህ ዝበለ ኣበይ? ካልኣይ ቆሮንጦስ እኮ ኢለካ፣ 4 ቁፅሪ 6 እኮ ኢለካ። ኣብ ልብና ኣብርሆ ኢሉካ። ኣበይ? ኣብ ልቢ፣ ንልቢ ከመልክት ደልዩ። ናይ ህይወት ጉዳይ ይዛረብ ዘሎ መጽሓፍ ቅዱስ ጂኦግራፍ ከይመስልካ። ፓሊዮንቶሎጂ፣ ሳይኮሎጂ፣ ጂኦሎጂ ግን ንዓኣቶም ሕደገሎም። እዚ ናይ ህይወት መጽሓፍ እዩ። ቡክ ኦፍ ላይፍ። ሕራይ። ጸልማት ከዓ ኣብ ልዕሊ መዓሙቕ ነገር፣ መንፈስ ኣምላኽ ከዓ ኣብ ልዕሊ ማያት ይዝንቢ ነበረ። ኣምላኽ ከዓ ብርሃን ይኹን በለ። እቲ ማይ ካበይ መፅዩ? እንድዒ። ኣብዚ እኮ ሰማይ ንምድርን እዩ ጥራይ ፈጢሩ። ባሕሪ እኮ ኣይፈጠረን። ድሕሪ ውድቀት ዝመፀ እዩ። ድሕሪ ጸልማት ዝመፀ እዩ። ኣምላኽ ጌና ገይርዎ። መደምሰሲ እዩ ገይርዎ። ይዝንቢ ነይሩ። ሕጂ እታ ማይ፣ እታ ምድሪ ጥራይ በረኻን ዝነበረ በቲ ማይ ኩመም፣ ወላ ሓንቲ መርኣይ ዘይብል ኩመም። ድሓር እንዳኣሉ ፈልይዎ ኣብ ካልኣይ መዓልቲ። እታ ምድሪ ኣብቲ ማእከል ማይ ብኩሉ ተኸቢባ፣ ሽዑ ነቲ ማይ ሓደ ንላዕሊ ገይርዎ፣ እቲ ሓደ ከዓ ኣብ ታሕቲ ምስ ምድሪ፣ እታ ምድሪ ግን ገና ተጎልቢባ ኣላ። ድሓር እቲ ጠፈር ኣውፂሉ፣ እቲ ማእከላይ ሰማይ ኢልዎ። ኣይተሓጎሰን እግዚኣብሔር፣ ሰይጣን ኣብኡ ስለ ከም ዝገዝእ ስለ ዝፈለጠ። ኣብ ቁፅሪ 14ን 18ን ግን ስለ ዝሰልጠነ፣ ኣብቲ ጸልማት ስለ ዝሰልጠነ፣ እቲ ብመዓልቲ ዘብርህ ብርሃን፣ እቲ ብለይቲ ዘብርህ ከዓ ወርሕን ከዋኽብትን ስለ ዝሰልጠኑ እግዚኣብሔር ተሓጒሱ እዩ። መጨረሻ ጭርሽ ከሎ ምዕራፍ 1 ኣጸቢቑ ተሓጒሱ እግዚኣብሔር። ዋይ! እቲ ናይ ሰይጣን ዝነበረ ኤርያሲ ብመንፈሳውያን ደቂ ብርሃን ተመሊኡ ይብለካ ኣሎ። ፊልጵ እኮ ኢለካ፣ ኣብ ዓለም ከም ብርሃናት እትበሩ ከም ከዋኽብቲ እኮ ኢልዎ። ደጋጊመ ሰብከካ ኣለኹ፣ ተስተውዕል ኣእምሮ ተሊካ። ስማዕ፣ ሕጂ እንታይ ኢሉ? ኣምላኽ ከዓ እቲ ብርሃን ጽቡቕ ከም ዝኾነ ረኣየ። እቲ ጽቡቕስ እንታይ ትርጎም? ሰናይ ትርጎም። ሕጂ ወዲ ብርሃን ተኾንካ ጽቡቕ ኢኻ፣ ተግባርካ ጽቡቕ፣ ሓሳብካ ጽቡቕ፣ ምንዮትካ ጽቡቕ፣ ኩሉ ነገርካ ጽቡቕ። ክፉእ ኣባኻ ክርከብ፣ ኣባይ ክርከብ ኣይምተገበአን። ጽቡቕ ከም ዝኾነ ረኣየ። ኣምላኽ ከዓ ነቲ ብርሃን ካብ ጸልማት ፈለዮ። ኣሎ እኮ፣ ኣሎ። ግን ፈልይዎ። ዲማርኬሽን። ሕጂ ኣብዚ ገዛና ሕጂ ብርሃን ኣሎ። ኪንያው እዚ መንደቕ ጸልማት እዩ። እንተ ደኣ ብርሃን ዘይገርናሉ፣ ብፍላይ ፀሓይ እንተ ደኣ ጠፊኣ፣ እቲ መብራህቱ ዘለዎ ጥራይ እዩ ዝበርህ። እቲ ካልእ ከ ጸልማት። ከምኡ ኢኻ ኣብ ዘለኻ፣ ኣብዚ ዓለም ዘለና ኸዓ ጸልማት ኣብቲ ከባቢ ኣሎ። ንስኻ ኸዓ ብርሃን ኮንካ ተመላለስ። ህይወትካ ካብ ልብኻ ይጅምር እኮ ኢለካ። ልቢ፣ ድሓር ኣእምሮ፣ ድሓር ኣብ ምምልላስ ተግባር፣ ድሓር ከ ስልጣን። ኣበይ ኣለኻ? ኣቑሑት ናይ ሸይጣን ሒዝካ ወዲ ብርሃን እየ፣ ጓል ብርሃን እየ ክትብል ይትኽእል። ስቶፕ ኢት። ሓራይ ጽቡቕ ከም ዝኾነ ረኣይ። ኣምላኽ ከዓ ነቲ ብርሃን ካብ ጸልማት ፈለዮ። ኣምላኽ ነቲ ብርሃን መዓልቲ ውጻሉ፣ ዮም መዓልቲ ኣውጻሉ፣ ነቲ ጸልማት ከዓ ለይቲ ውጻሉ፣ ሽም ኣውጺሉ። ደቂ ብርሃን፣ ደቂ ብርሃን፣ ደቂ መዓልቲ። ጸልማት፣ ደቂ ጸልማት፣ ደቂ ለይቲ። ጸልማት ኣብ ልዕሊ መዓሙቕ ነበረ ዝብለካ ንሸይጣን እዩ። ንሱ ጸልማት እዩ፣ ክርስቶስ ከዓ ብርሃን። እዚ መጽሓፍ ቅዱስና ብኽልተ ጥራይ መሊኡ። ሰለስተ ትገብሮ እንተኾንካ ተጋጊኻ ኣለኻ። ክልተ ስልጣናት እዮም ዘለዉ፣ ናይ ኣምላኽን ናይ ሸይጣንን። ክልተ መንግስቲ እዮም ዘለዉ፣ መንግስቲ ሰይጣንን መንግስቲ ክርስቶስን። ክልተ ገዛእቲ እዮም ዘለዉ፣ ክርስቶስን ቢልያልን ሰይጣንን። ፊኒሽ። ክልተ መንገድታት ከ ኣለዉ፣ ቀጣንን ገፋሕን። ተወዲኡ። ስማዕ፣ ሃለሉ ኣይትብል። ሰለስተ ትገብሮ እንተኾንካ ሓሶት። ኣብ ናይ ካቶሊክ ትምህርቲ ፑርጋቶሪ መጽንሒ ቦታ ሓሶት፣ ሓሶት። ወይ ገሃነም እሳት ወይ መንግስቲ ሰማያት እዩ ዘሎ። ተወዲኡ። መጽንሒ ዝበሃል የለ፣ ገለ የለ። ሓሶት። መጽሓፍ ቅዱስ ብኽልተ ጥራይ መሊኡ። ሕራይ። ክልተ ጎይቶት። የሱስ ጎይታ እዩ፣ ሸይጣን ከዓ ኣብቶም ዝገዝኦም ጎይታ እዩ። ተወዲኡ። ክልተ ዓለማት፣ ናይ ክርስቶስ ዓለም፣ ናይ ህያዋን ዓለም፣ ናይ ጸልማት ዓለም፣ ሰይጣን ዝገዝኦ። ክልተ ዓይንቲ ኣለዋ። ስጋዊ ደጋዊ ትሪእየሉ ዓይኒ፣ ውሽጣዊ ዓይኒ። ዓይነ ልቦናኹም ክበርህ ይብለና፣ ክኽፈት። ወንጌል ዓይኒ ይኸፍት። ምስትውዓል ማለት እዩ። ምስ ምስትውዓል እዩ ዝኸይድ። ኣምላኽ ልባ ከፈተላ ንሊድያ፣ ግብሪ ሃዋርያት 16። ክልተ እዛን ኣሎ። ናይ ደገ እዝኒ ኣሎ፣ ብምስትውዓል ትሰምዓሉ እዝኒ ኸ ኣሎ። ኣምላኽ ምስትውዓል ይሃብካ። ለምን? ናይ ውሽጢ እዝኒ ተሳእነሉ ዘመን። ንምዝራብ ይቕልጥፍ ሽዑ። ንምስማዕ ክንዲ ዝቕልጥፍ፣ ንምዝራብ ይቕልጥፍ። ንኹራኻ ይቕልጥፍ ሽዑ። ኣስተውዕል። ክልተ ብርሃንን ጸልማትን ኣሎ። ደቂ ብርሃን ከዓ ደቂ ጸልማት ኣለዉ። ሓቅን ሓሶትን ጥራይ ዘሎ። ሳልሳይ ማእከላይ የለን ብለካ ኣለኹ። መንገዲ ሓቂ፣ መንገዲ ሓሶት ከዓ። መንገዲ ህይወት፣ መንገዲ ሞት። ህይወትን ሞትን ኣሎ። መንገዲ ህይወትን መንገዲ ሞትን ከዓ ኣሎ። ክልተ ጾታ ጥራይ ዘለታ። እዞም ኤውሮጳ፣ እዞም ጓሓፍ፣ እዞም ኣሜሪካ ጋርቤጅ፣ ተባዕታይ ኣንስታይ እዩ ዘሎ። ስማዕ፣ ኣይትጋገ። ክልተ ቦታታት ከ ኣሎ ኢለካ መጨረሻ፣ ዘለኣለም ህይወትን ዘለኣለም ስቓይን። ማቴዎስ 25። እሞ ወዲ መዓልቲ፣ ጓል መዓልቲ ምስ ምጽኣታ ተሓይዙ ድዩ ተዛሪቡ ኣብ ቀዳማይ ተሰሎንቄ? እወ፣ እታ መዓልቲ እቲኣ ትቐርብ ከም ዘላ፣ ከም ሰራቒ ኣይኮነን ዝመጸኩም። ስለዚ ኣብ ብርሃን ተመላለሱ እዩ። ምስ ምጽኣት ተተሓዘ ህይወት ኣለካ ዶ? ትድቅስ እኮ ኢኻ፣ ትጋገ እኮ ኢኻ። ኣብ ሮሜ 13 ቁጽሪ 11 ሲ እንታይ ኢልዎም? ብኣ ክውድእ ክንቅጽሎ ኢና። እንታይ ኢልዎም? ምድሓን ካብቲ ዝኣመናሉ ግዜ። ማለት ሲ ክርስቶስ ክመጽእ ቀሪቡ ማለት እዩ። ምስ ተሰሎንቄ ኣተሓሒዝና። ምድሓን ካብቲ ዝኣመናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ፣ ካብ ድቃስ ተበራበሩ፣ ካብ ድቃስ ተስእ ዘመን ፍለጥዋ። ለይቲ ሓሊፉ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢና ኣጽዋር ብርሃን ንልበስ። ንጸሊ፣ ንሕሙማት ክጽሊ። ቅዱስ ኣቦ፣ ኣብ ጸልማትም ዘለዉ ናብ ብርሃን ከተምጾም በዚ ቃል እዚ ክንስሑ፣ ሓጢኣቶም ተኣሚኖም ምሕረት ክረኽቡ ጽሊ ኣለኹ። ዝሕመም ዘበለ ድማ ሕጂ ለውሃትካን ሕያውነትካን ኣብኡ ክትገልጽ በየሱስ ስም። ኣታ ሕማም ውዳእ። ንዘመናት ዝዓረድካ፣ ሰይጣን ዝቐመጠካ፣ ብኣጋንንቲ ብጥንቆላ ተገበርካ፣ በየሱስ ስም ተሰበር። በየሱስ ስም ውደቕ። ካብ ጅማውቶም፣ ካብ ዓጻጽምቶም፣ ካብ ርእሶም፣ ካብ መንበስብስቶም፣ ካብ ኣጥባት፣ ካብ ማህፀን፣ ካብ ከብዲ፣ ካብ ኣእጋር፣ ካብ ጅማት፣ በየሱስ ስም፣ ካብ ዓጻጽምቲ ውዳቕ። በየሱስ ስም ውፃእ። በየሱስ ስም ተጸረግ። በየሱስ ስም ሕረር። ተበንቋስ በየሱስ ስም። ኣሜን።